ሰላም ዝኸበርኩም ተኸታተልቲ ቻነል ዩትዩብ ሲነማ ሰመረ፣ ዝተፈላለየ ዜናታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ዮናታን ገብረሂወት። ቸልሲ ንገዲም ናይ ማእከል ተኸላኸላይ ፈረንሳዊት ክለብ ፒኤስጂ ብራዚላዊ ቲያጎ ሲልቫ ኣብዚ ሰሙን እዚ ከተፈርሞ ኣብ መወዳእታ መድረኽ በጺሓ ከም ዘላ ብመንገዲ መርበብ ሓበሬታ ደይሊ ሜይል ተቓሊሑ። እታ እንግሊዛዊት ክለብ ነቲ ወዲ 35 ዓመት ብሉጽ ተጻዋታይ ንሓደ ዓመት ምስኣ ንኽጻወት ውዕል ከተፈርሞ ትቀራረብ ዘላ፣ ፒኤስጂ ትማል ሰንበት ምስ ጀርመናዊት ክለብ ባየር ሙኒክ ገጢማ ዋንጫ ቻምፒዮንስ ሊግ ኤውሮጳ ካብ ምዕታር ድሕሪ ምኹላፋ ምዃኑ ተፈሊጡ። ቸልሲ ኣብዚ ክሳብ 5 ጥቅምቲ ተኸፊቱ ዘሎ ተጻወትቲ ናይ ምስግጋር ማዕጾ፣ ነዚ ምስ ጋንትኡ ፒኤስጂ ዝነበሮ ውዕል ወዲኡ ዘሎ ምኩር ተኸላኻላይ ብናጻ ክተሰጋግሮ እያ ወጢና ዘላ። ኣሰልጣኒ ፍራንክ ላምፓርድ መስመር ምክልኻል ጋንትኡ ድኻም ከም ዘለዎን ኣብዚ ዝሓለፈ ናይ ጸወታ ወቕቲ ድማ 79 ናብ ጎላት ዝተቐየራ ኳዕሳሱ ከም ዘዝረቖን ብምጥቃስ፣ ምምጻእ ብራዚላዊ ቲያጎ ሲልቫ ነቲ ድኽመት ክፍውሶ ተስፋ ከም ዘለዎ ገሊጹ ኣሎ። ምስ ፒኤስጂ ኣብ ዝተጻወተን 8 ዓመታት ሸውዓተ ዋናጩ ዘለዓለ ቲያጎ ሲልቫ፣ ዋላ እኳ ዝመጽእ ወርሒ 36 ዓመት ክረግጽ እንተኾነ፣ ብሕጂ ክሳብ 3 4 ዓመት ኣብ ጸወታ ክጸንሕ ድሌት ከም ዘለዎ ተፈሊጡ። ንሱ ድሕሪ እቲ ክለቡ ብባየር ሙኒክ ዝወረዳ ናይ 1 ብ0 ስዕረት ኣብ ዝሃቦ ሓበሬታ፣ እዛ ጸወታ እዚኣ ኣብ ፓሪስ ናይ መወዳእታ ጸወታ እያ ነይራ፣ እንተኾነ ብስዕረት ክትዛዝሞ ምኽኣላ ኣዝዩ ኣሕዚኑኒ፣ ንኹሎም ደገፍቲ እታ ጋንታይን ፈተውተይን ድማ እቕሬታ ይሓቶም ብምባል፣ ካብታ ዝፈትዋ ጋንታ ፒኤስጂ ከይተሓጎሰ ይሰናበት ከም ዘሎ ገሊጹ። ደጊሙ ናብ ፓሪስ ክምለስ ድሌት ከም ዘለዎ ዘተንበሀ ቲያጎ ሲልቫ፣ ኣብቲ ኣብ 2022 ኣብ ቀጠር ዝእንገድ ዋንጫ ዓለም ንሃገሩ ብራዚል ወኪሉ ክሳተፍ እውን ድሌት ከም ዘለዎ ሓቢሩ ኣሎ። ኣብዚ መስኮት ምስግጋር ተጻወትቲ ጋንታታት ኤውሮጳ ተኸፊትሉ ዘሎ እዋን፣ እንግሊዛዊት ክለብ ሌስተር ሲቲ ንኮኸብ ተጻዋታይ ኣርሰናል ኬራን ቴርኒ ናብ ሜዳኣ ንምግዓዝ ኣብ ራዳር ኣእትያቶ ከም ዘላ ጋዜጣ ደይሊ ሜይል ሓቢራ። ሌስተር ሲቲ ኣብ ጸጋማይ መስመር ምክልኻላ ተሰሊፉ ንዝጻወት በን ቺልወል ናብ ቸልሲ ከተፋንዎ ምስ ሓለፍቲ እታ ክለብ እተካይዶ ዘላ ዝርርብ ክዕወት ተቓሪቡ ኣብ ዘለወሉ እዋን እያ ንኬራን ቴርኒ ከም መተካእታ ናይቲ ተጻዋታይ ዓይና ኣውዲቓትሉ ዘላ። ኣሰልጣኒ ናይታ ጋንታ ብሬንዳን ሮጀርስ፣ እቲ ናይ ቅድም ኣባል ሌስተር ሲቲ ዝነበረ ተጻዋታይ ኣርሰናል ንቦታ ቺልወል ብዝግባእ ክዓብሶ ከም ዝኽእል ብምእማን ቀዳማይ ሕጹይ ገይርዎ ኣሎ። ሮጀርስ ኣሰልጣኒ ክለብ ሰልቲክ ኣብ ዝነበረሉ እዋን ምስ ቴርኒ ብሓንሳብ ይሰርሕ ከም ዝነበረን ንብቕዓቱ ኣጸቢቑ ከም ዝፈልጦን እዩ ዝሕብር። ኣብዚ እዋን ወዲ 23 ዓመት ኮይኑ ዘሎ ኬራን ቴርኒ ዋላ እኳ ምስ ኣርሰናል ካብ ዝጽንበር ዓመት ኣቑጺሩ እንተሎ፣ ብሰንኪ ከጋጥሞ ዝጸንሐ ተደጋጋሚ መስበርቲ ግን ኣብታ ጋንታ ንጡፍ ኣበርክቶ ኣይጸንሖን። ግጥማት ፕረምየር ሊግ እንግሊዝ ኣብ ምዝዛሙ ግን ናብ ሜዳ ተመሊሱ ንዓላሚኡ ሚከል ኣርቴታ ዝምስጥ ብቕዓት ከርኢ ክኢሉ እዩ። ብፍላይ ኣርሰናል ዋንጫ ኤፍኤ ካፕ ንክትዓትር ዕዙዝ ግደ ኣበርኪቱ እዩ። በዚ ድማ በን ቺልወል ናብ ቸልሲ እንተተፋንዩ፣ ቴርኒ ናብ ሜዳ ሌስተር ሲቲ ከም ዝመጽእ ርጉጽ ከም ዝኾነ እየን ጋዜጣታት ዓዲ እንግሊዝ ኣብ ዓምድታተን ጸብጺበን ዘለዋ። ሌስተር ሲቲ ንበን ቺልወል ብ50 ሚልዮን ፓውንድ ንምፍናው እያ ምስ ቸልሲ ትዘራረበሉ ዘላ። ብፍራንክ ላምፓርድ እትእለ ዘላ ክለብ ቸልሲ ኣብ ዝመጽእ ዓመተ ጸወታ ፕሪምየር ሊግ እንግሊዝ ሓይላ ንክትወጽእ መሳርዓ ኣብ ምድልዳል ትርከብ። እታ ጋንታ ኣብዚ መስኮት ምስግጋር ተጻወትቲ ተኸፊትሉ ዘሎ እዋን ብርክት ዝበሉ ተጠመትቲ ተጻወትቲ ናብ ስታዲየም ስታንፎርድ ብሪጅ ንምግዓዝ ትመጣጠር ኣላ። በዚ መሰረት ኣብ ርእሲ ተጻዋታይ ሌስተር ሲቲ በን ቺልወል ንወዲ 21 ዓመት ካይ ሃይቨርትስ ካብ ክለብ ለቨርኩሰን፣ ንጃን ኦብላክ ካብ ክለብ ኣትለቲኮ ማድሪድ፣ ከምኡ ድማ ንሓላው ልዳት ኤድዋርድ ካብ ክለብ መንዲ ከተፈርሞም ድሌት ኣሕዲራ ኣላ። ብፍላይ ነቲ ምስ ኣትለቲኮ ጽቡቕ ከም ዘየለን ጽዋእ ዝዓትረላ ካልእ ጋንታ የናዲ ከም ዘሎን ዝንገረሉ ወዲ 27 ዓመት ኦብላክ ማልያ ለቢሱ ኣብ ሜዳ ስታንፎርድ ብሪጅ ክትሪኦ ብሂጋ ከም ዘላ እዩ ዝሕበር። እንተኾነ ኣትለቲኮ ማድሪድ ነቲ ተጻዋታይ ክትለቆ እንተኾይና 80 ሚልዮን ፓውንድ ክቕረበላ ከም ዘለዎ እያ ትገልጽ። ቸልሲ ኣቐድም ኣቢላ እውን ንሃኪም ዚየክ ካብ ኣያክስ፣ ንቲሞ ቨርነር ድማ ካብ ኣርቢ ላይፕዚንግ ናብ ሕቑፍኣ ከተእትዎም ክኢላ እያ። ማንቸስተር ዩናይትድ ኣብ መስርሕ ምስግጋር ተጻወትቲ ቅልጡፍ ስጉምቲ እንተዘይወሲዳ ክሳራታት ከጋጥማ ከም ዝኽእል ይሕበር ኣሎ። እንተኾነ ላዕለዋይ ምክትል ኣቦ መንበር ክለብ ማንቸስተር ዩናይትድ ኢድ ውድዋርድ ክለቡ ዝኣክል ባጀት ስለ ዘለዋ ኣብ መስርሕ ምስግጋር ተጻወትቲ ጸገማት ከጋጥማ ይኽእል እዩ ንዝብል ወረ ከም ዝነጸጎ ተፈሊጡ። ኢድ ውድዋርድ ኣስዒቡ ክለቡ ሓይሊ ገንዘብ ስለ ዘለዋ ዘድልይዋ ተጻወትቲ ኣብ ሕቑፍኣ ንምእታው ከም ዘይትጽገም ብምጥቃስ ኣንጻራ ብመንገዲ ማሕበራዊ ሚድያ ዝንዛሕ ዘሎ ወረ ግምት ከም ዘይትህቦ ወሲኹ ኣረዲኡ። ኣብዚ ግዜ እዚ ኣብ ምዕዳግ ተጻወትቲ ዝሕታለ ርእያ ከም ዘላ ትጥቀስ ማንቸስተር ዩናይትድ ቅልጡፍ ስጉምቲ እንተዘይወሲዳ ነቶም ሓቒፋቶም ዘላ ከም ብሩኖ ፌርናንደስ፣ ማርከስ ራሽፎርድ፣ ኣንቶኒ ማርሻል ዝኣመሰሉ ብሉጻትን ከዋኽብትን ተጻወትቲ ከይተረፈ ክትከስሮም ከም እትኽእል እዩ ዝንገር ዘሎ። ንሱ ነዚ ዝናፈስ ዘሎ ወረ ኣመልኪቱ ኣብ ዝሃቦ ሓበሬታ፣ ብፍላይ ፖርቹጋላዊ ፕሮፌሽናል ተጻዋታይ ብሩኖ ፌርናንደስ ኣብዚ ክረምቲ እዚ ናብ ዋላ ሓንቲ ክለብ ከም ዘይሽየጥን ከም ዘይሰጋገርን እዩ ኣነጺሩ። ፌርናንደዝ ካብ ዝሓለፈ ጥሪ 2020 ናባና ካብ ዝመጽእ ጀሚሩ ክሳብ ሕጂ እናጉላዕልዐ ዝመጸን ካብን ናብን እናተንቀሳቐሰ ኣደናቒ ብቕዓት ዘንጸባርቕን ዘሎ ዓንዲ ማእከል ማንቸስተር ዩናይትድ ተጻዋታይ እዩ። ስለ ዝኾነ ድማ ካብታ ጋንታ ኣይወጽእን እዩ ክብል ኣብ ልዕሊ እቲ ተጻዋታይ ዘለዎ ኣድናቖት ገሊጹ። ማንቸስተር ዩናይትድ ካብ ጥሪ ኣትሒዛ ኣብ ቅልውላው ከም ዘላ እዩ ዝንገር። ኣብታ ጋንታ ልዑል ብቕዓት የንጸባርቕ ከም ዘሎ ዝንገረሉ ወዲ 25 ዓመት ብሩኖ ፌርናንደዝ ካብታ ክለብ እንተ ደኣ ወጺኡ፣ ኣብታ ክለብ ሓያል ጽልዋ ከስዕብ ከም ዝኽእል ድማ ክኢላታት ስፖርት ስግኣቶም ይገልጹ ኣለዉ። ኣብዚ ክሳብ 5 ጥቅምቲ ክፉት ኮይኑ ዘሎ መስኮት መስርሕ ምስግጋር ተጻወትቲ፣ ማን ዩናይትድ ኣቓልቦ መቐናቕንታ ዝኾና ክለባት ዝሰሓበ ዛሕልታት ተርኢ ከም ዘላ እዩ ዝንገር ዘሎ። እዚ ዛሕልታት እዚ ድማ ኣብታ እንግሊዛዊት ዓርሞሽሽ ክለብ ናይ ተጻወትቲ ክሳራታት ከየስዕበላ ተንተንቲ ስፖርት ስግኣቶም ይገልጹ። ብኣንጻር እዚ መቐናቕንታ ዝኾና ክለባት ቸልሲ፣ ማንቸስተር ሲቲ፣ ሊቨርፑልን ካልኦትን ኣብ መስርሕ መስኮት ምስግጋር ተጻወትቲ ሓያል ፍጥነትን ታህዋኽን የርእያ ከም ዘለዋ እዩ ዝሕበር። ማንቸስተር ሲቲ መስመር ምክልኻላ ንምሕያል ንናታን ኣካን ከም ዝጸንበረቶ ይንገር። ብዘይካዚ እታ ብሰንኪ ሕጽረት ባጀት ከም እትሳቐ እትግለጽ ኣርሰናል እውን ጽቡቕ ዝኾነ ፍጥነት ተርኢ ከም ዘላን ዛጊት ንዊልያን ካብ ቸልሲ ብናጻ ከም ዘሰጋገረቶን ይፍለጥ። ፈረንሳዊት ክለብ PSG ትማሊ ሰንበት ምሸት ምስ ባየር ሙኒክ ኣብ ዕጹው ማዕጾ ኣብ ዘካየደቶ ጸወታ 1-0 ተረቲዓ ንጽዋእ ቻምፒየንስ ሊግ ኤውሮጳ ብርሑቕ ከተማ ዓድዋ ድሕሪ ምግዳዳ በቲ ውጽኢት ዝተቖጥዑ ዕሉላት ደገፍታ ኣብ ከተማ ፓሪስ ህውከትን ዕግርግርን ከም ዝፈጠሩ ተገሊጹ። ፖሊስ ፈረንሳ ሎሚ ሶኒ ኣብ ዝሃቦ ሓበሬታ፣ ስዕረት ጋንትኦም ምውሓጥ ዝኣበዮም ኣማኢት ደገፍቲ ኣብ ከባቢ ስታዲየም PSG ኣብ ዝርከብ ጎደናታት ፓሪስ ዕግርግር ብምፍጣር ምስ ኣባላት ጸጥታ ከም ዝተጋጨዉን ኣብ ልዕሊ ንብረት ከቢድ ዕንወት ከም ዘውረዱን ሓቢሩ። እቶም ደገፍቲ ተባራዒ ባእታታት ናብ ፖሊስ ክውርውሩን ሓያለ ተሽከርከርቲ ከቃጽሉን ከም ዝተራእዩ ዝጠቐሰ ፖሊስ ፈረንሳ፣ ን148 ካብኣቶም ኣብ ትሕቲ ቀይዲ ከም ዘውዓለ ገሊጹ። ነቲ ዕግርግር ንምህዳእ ዘንብዕ ጋዝ ከም ዝተጠቕመ ድማ ወሲኹ ሓቢሩ። ፖሊስ ፈረንሳ ብዘይካዚ መሸፈኒ ኣፍን ኣፍንጫን ከይወደዩ ተኣኪቦም ንጋንትኦም ክድግፉን ድሕሪ እቲ ስዕረት ድማ ከዕገርግሩን ዝረኸቦም ልዕሊ 400 ደገፍቲ ገንዘባዊ መቕጻዕቲ ከም ዝበየነሎም ኣፍሊጡ። ሚኒስተር ውሽጣዊ ጉዳያት ፈረንሳ ጀራልድ ደርማኒን ብወገኑ ነዚ ኣመልኪቱ ኣብ ዝሃቦ ሓበሬታ፣ ሕርቃኖም ክቆጻጸሩ ዘይከኣሉ ደገፍቲ PSG ምስ ፖሊስ ምግጫዎምን ንብረት ህዝቢ ምዕናዎምን ከም ዘሕዘኖ ድሕሪ ምግላጽ፣ ፖሊስ ከተማ ፓሪስ ነቶም ህውከተኛታትን ኣዕገርገርትን ዝበሎም ደገፍቲ ኣብ ትሕቲ ቀይዲ ከውዕሎም ብምኽኣሉ ምስጋንኡ ኣቕሪቡ። ናይ ሎሚ ዓመት ዘውዲ ሊግ ፈረንሳ ዝደፍአት PSG ኣብ ግጥማት ቻምፒዮንስ ሊግ ኤውሮጳ ንፈለማ ግዜ እያ ኣብ ፍጻመ በጺሓ ነይራ። እንተኾነ ኣብ ከተማ ሊዝበን ፖርቹጋል ዘካየደቶ ግጥም ክሰልጣ ኣይከኣለን። እዚ ኸኣ ንደገፍታ ዘይጽወር ስዕረት ኮይንዎም ኣሎ። ንPSG ዝረትዐት ጀርመናዊት ክለብ ባየር ሙኒክ ንጽዋእ ቻምፒዮንስ ሊግ ኤውሮጳ ንሻድሻይ ግዜ እያ ኢዳ ተንብረላ ዘላ። ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ንሎሚ ዝተዳለወ ዜናታት ስፖርት ኣብዚ ተፈጺሙ ኣሎ። ንምክትታልኩም ነመስግን።